እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ቀኒኹም? ሎሚ እውን ከም ወትሩ ይምህሩን ይሕብሩን ዝበልናዮም ዝተፈላለዩ መደባት ሒዝና ቀሪብና ኣለና። ፈለማ ብዜና ፖሊስ ክንጅምር። ሰላምን ጥዕናን ንዓኹም ይኹን። ዝኸበርኩም ዝኸበርክን ሰማዕቲ ድምፂ ፖሊስ ኤርትራ፣ ንሎሚ ዝተዳለወ ሰሙናዊ ዜና ፖሊስ ሒዘልኩም ቀሪበ ኣለኹ። ዜና ዘንብበልኩም ኤርምያስ ኣስፋ። ብምጥፍፋእ ዝተጠርጠረት ኣብ ትሕቲ ቀይዲ ፖሊስ ኣትያ። ኣብ ቀዳማይ ርብዒ ዓመት 2023 ብሓደጋታት ተሽከርከርቲ 55 ሰባት ከም ዝሞቱ ተሓቢሩ። ንተምሃሮ ካልኣይ ደረጃ ቤት ትምህርቲ ልምዓት ፖሊሳዊ ኣስተምህሮ ተዋሂቡ። ፖሊስ ኢንዶኔዥያ ካብ መሳጊድን ትካላትን ገንዘብ ዝሰረቐ ጥርጡር ቀይዱ። ኣብ ኤውሮጳ ዝዓበየ ምዃኑ ዝእመነሉ መመስርሒ ኮኬይን ኣብ ትሕቲ ቁጽጽር ፖሊስ ስጳኛ ውዒሉ። ሓድሽ መርበብ ማዕከን ዳታ ኢንተርፖል ኣብ ምቅላዕ ገበናት ሓጋዚ ኮይኑ ከም ዝረኸቦ ፖሊስ ዱባይ ሓቢሩ። እዚ ድምፂ ፖሊስ ኤርትራ እዩ። ኣርእስታት ዜና ክሰምዑ ጸኒሕኩም፣ ዝርዝራቱ ቀጺለ ከቕርበልኩም እየ። ኣብ ሆስፒታል ኦሮታ ክፍሊ መወለዳን ከም ተሓዚት ገንዘብ ኮይና እትሰርሕ 51 ዝዕድሚያ ትዕግስቲ ለኣከ ገብረ መድህን ብምጥፋእ ተጠርጢራ ኣብ ትሕቲ ቀይዲ ከም ዝኣተወት ቀዳማይ መደበር ፖሊስ ዞባ ማእከል ኣፍሊጡ። ነቲ ፍጻመ ዘጻሪ ዘሎ መርማሪ ገበን ናይቲ መደበር ፖሊስ ኣማኑኤል ተስፋ ገርጊሽ ንልኡኽ ድምፂ ፖሊስ ከም ዝገለጾ፣ ጥርጥርቲ ነተን ኣብ ክፍሊ መወለዳን ክግልገላ ዝመጽኣ ደቂ ኣንስትዮ ኣብቲ ኦሪጂናል ማለት መበቆላዊ ቅብሊት ናይ ሕሳብ 1000 ናቕፋ፣ ኣብቲ ቅዳሕ ድማ 500 ናቕፋ እናጸሓፈት ብድምር ካብ 10 ተገልገልቲ 5000 ናቕፋ ከም ዘጣፈት፣ ኣብ መወዳእታ ብምምሕዳር ናይቲ ሆስፒታል ክሲ ቀሪቡላ ኣብ ቀይዲ ከም ዝኣተወትን እቲ ብዘይሕጋዊ ኣገባብ ዘጣፈኣቶ ገንዘብ ከኣ ብኤግዚቢት ተታሒዙ ከም ዘሎን ኣረዲኡ። ሓላፊ መርመራ ገበን ቀዳማይ መደበር ፖሊስ ሮሞዳን ጅምዕ ብወገኑ፣ ተወሳኺ ገበናት ከይህልዋ ንምጽራይ ጉዳይ ጥርጥርቲ ኣብ መስርሕ መርመራ ከም ዘሎ ብምሕባር፣ ልዕሊ 500 ክኸፍላ ዝተገደዳ ወይ ዝኸፈላ እንተ ደኣ ኣለዋ ጥርዓንን ናብ ቀዳማይ መደበር ፖሊስ ከቕርባ ጸዊዑ። ኣብ መወዳእታ እቲ ሓላፊ መርመራ ገበን ሓለፍቲ ዝተፈላለዩ መንግስታዊ ትካላት ንጥፈታት ትካላቶም ብግቡእ ይሰላሰል ምህላውን ዘይምህላውን ግቡእ ምክትታል ክገብሩ ከም ዝግብኦም ብምዝኽኻር፣ ህዝቢ ከም ስርቅን ምጥፋእን ንዝኣመሰሉ ዘይሕጋዊ ተግባራት ንምግታእ ምስ ፖሊስን ካልኦት ዝምልከቶም ትካላትን ምትሕብባሩ ክዕዝዝ ተላብዩ። ኣብ ቀዳማይ ርብዒ ዓመት 2023 1011 ሓደጋታት ትራፊክ ከም ዘጋጠሙ ሰለስተ ወርሓዊ ጸብጻብ ፖሊስ ትራፊክ ኤርትራ ሓቢሩ። ከም ሳዕቤን ናይቶም ዘጋጠሙ ሓደጋታት ትራፊክ 55 ሰባት ክሞቱ ከለዉ፣ 152 ከቢድ፣ 370 ከኣ ቀሊል ኣካላዊ ጉድኣት ወሪዶም። ኣብ ልዕሊ ንብረት ድማ ልዕሊ 11 ሚልዮን ናቕፋ ዝግመት ዕንወት ከም ዘኸተለ እቲ ጸብጻብ ኣነጺሩ። ብዝሒ ሓደጋታት ምስ ናይ ዝሓለፈ ራብዓይ ርብዒ ዓመት 2022 ክነጻጸር ከሎ፣ ብ64.1 ሚእታዊት ወሰኽ ከም ዘርኣየ ዘመልከተ እቲ ጸብጻብ፣ ጠንቂ ሓደጋታት ቀዳምነት ዘይምሃብ፣ መገድኻ ዘይምሓዝ፣ ርሕቀት ዘይምሕላው፣ ብዘይ ኣገባብ ምምላስ፣ ክቱር ናህሪ፣ ንኣጋር ቀዳምነት ዘይምሃብ፣ ክቱር ኣልኮላዊ መስተ ወዘተ ምንባሮም ሓቢሩ። ብዘይካዚ እቲ ጸብጻብ 39,833 መራሕቲ ተሽከርከርቲ ብምጥሓስ ሕግታት ትራፊክ ከም ዝተኸሰሱ፣ እቶም ክስታት ድማ ምልክታት፣ ሕንጻጻትን መምርሒታትን ፖሊስ ትራፊክ ዘይምኽባር፣ ሓደገኛ ኣመራርሓ፣ መቐነት ዘይምጥቃም፣ ኣብ ናይ ጽዕነት ተሽከርካሪት ካብ ጋቢና ወጻኢ ሰብ ምጽዓን፣ ኣብ ክልኩል ቦታታት መኪና ደው ምባል ወይ ምዕሻግ፣ ናይ ቅድሚትን ድሕሪትን ታርጋ መብራህቲ ዘይምብራህ ወዘተ ከም ዝነበሩ ብዝርዝር ገሊጹ። ኣብ መወዳእታ፣ ነዞም ወግሐ ጸብሐ ህይወት ሰብ ዘጥፍኡን ንብረት ዘዕንዉን ዘለዉ ሓደጋታት ትራፊክ ንምክልኻል፣ መራሕቲ መካይን ሕግታት ትራፊክ ኣኽቢሮም ክጓዓዙ ከም ዝግባእ ፖሊስ ትራፊክ ኣተሓሳሲቡ። ሻድሻይ መደበር ፖሊስ ዞባ ማእከል ከም መቐጸልታ ናይቲ በብግዜኡ ንተማሃሮ ማእከላይን ካልኣይን ደረጃታት ክህቦ ዝጸንሐ ኣስተምህሮታት፣ ብ11 ሚያዝያ 2023 ንተማሃሮ ካልኣይ ደረጃ ቤት ትምህርቲ ልምዓት ኣብ ምክልኻል ገበን ዘተኮረ ፖሊሳዊ ኣስተምህሮ ከም ዝወደበ ካብቲ መደበር ፖሊስ ዝረኸብናዮ ሓበሬታ ኣረዲኡ። ብመሰረት እቲ ሓበሬታ፣ እቲ ኣስተምህሮ ኣብ ክልተ እብረ ከም ዝተዋህበ ክግለጽ ከሎ፣ ኣስታት 1359 ተማሃሮ ከም ዝተሳተፉ ተሓቢሩ። ንዝተኻየደ ኣስተምህሮ ኣመልኪቶም፣ ኣዛዚ ሻድሻይ መደበር ፖሊስ ተለንተ ተኽለማርያም ተኪኤን ሓላፊ ምክልኻል ገበን ዑስማን መሓመድ ሓጎስን ኣብ ዝሃብዎ መብርሂ፣ ቀንዲ ዛዕባ ናይቲ ኣስተምህሮ ኣፍልጦ ሕጊ ኣብ መንእሰያት ብሓፈሻ፣ ኣብ ተምሃሮ ድማ ብፍላይ ክብ ንምባል፣ ተራ ተምሃሮ ኣብ ምክልኻል ገበን ንምዕዛዝ፣ ስነ ምግባር ተምሃሮን ብተምሃሮ ዝፍጸሙ ከም ገበናት ቀትሪ፣ ጉጅላዊ ባእሲ፣ ስርቂ ካብ ጁባ፣ ምሽታት ማስትሺ፣ መስተ ሰቲኻ ኣብ ግዜ ወራያት ምርባሽ፣ ዓመጽ ደቂ ኣንስትዮን ክገብርኦ ዝግባእ ጥንቃቐታትን ዘተኮረ ምንባሩ ገሊጾም። ሻድሻይ መደበር ፖሊስ ኣብ መወዳእታ፣ ተራ ወለዲ ኣብ ምእራም ደቆም ዝህልዎ ጽልዋ ዓቢ ከም ዝኾነ ብምግላጽ፣ ተምሃሮ ብወለዶም ንዝወሃቦም ምኽርን ማዕዳን ተማእዚዞም ክኸዱ፣ ወለዲ ድማ ንሓፈሻዊ ኩነታት ተምሃሮ ደቆም ንምፍላጥ ናብ ዝመሃሩሉ ቤት ትምህርቲ እናኸዱ ክከታተሉ ከም ዝግባእ ኣተሓሳሲቡ። ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ዜናታት ፖሊስ ናይ ውሽጢ ሃገር እዮም ነይሮም። ዝስዕብ ዜናታት ፖሊስ ናይ ሃገራት ወጻኢ እዩ። ሰናይ ምክትታል። ፖሊስ ጃካርታ ኣብታ ከተማ ካብ ዝርከባ መሳጊድን ትካላትን ገንዘብ ክሰርቕ ከም ዝጸንሐ ንዝገለጾ ሓደ ጥርጡር ኣብ ትሕቲ ቀይዲ ከም ዘእተወ ሓቢሩ። ፖሊስ ወሲኹ፣ እዚ 38 ዝዕድሚኡ መሓመድ ኢማን ማህሊል ዝተባህለ ጥርጡር፣ ካብ ዝሓለፉ ሰሙናት ኣትሒዙ ነቲ መስጊድ ተባሂሉ ካብ ህዝብን ዝተፈላለዩ ትካላት ገበርቲ ሰናይን ዝተወፈየ ገንዘብ ብምስራቑ ተጠርጢሩ ኣብ ቀይዲ ከም ዝኣተወ ብምሕባር፣ ድሒሩ ብዝተኻየደ መርመራ ነቲ ገበን ውዒለየ ብምባል ከም ዝተኣመነ ኣረዲኡ። ንመስርሕ ኣፈጻጽማ እቲ ገበን ማለት ሞዳስ ኦፐራንዲ ኣመልኪቶም እቶም ሰብ መዚ ኣብ ዝሃብዎ መብርሂ፣ ጥርጡር እቲ መስጊድ ንዝግልገለሎም ናይ ሕሳብ ደብተራት መእተዊ ዝኾኑ ብዲጂታላዊ ሕንጻጻት ዝቖሙ ኮዳት ዝመሳሰል ናይ ገዛእ ርእሱ ኮድ ሰኒዑ ብምቕያር ናብ ናይ ውልቁ ሕሳብ ባንክ ከሰጋግሮ ከም ዝጸንሐ ገሊጾም። ብዘይካዚ ኣብ መስርሕ መርመራ ከም ዝተረጋገጸ፣ ጥርጡር ካብ ዝተፈላለያ ኣብያተ መሳጊድ፣ ትካላት መዐደሊ ነዳድን ማእከላት ንግድን ዝኣመሰሉ 38 ትካላት ተመሳሳሊ ኣገባባት እናተጠቕመ ገንዘብ ክሰርቕ ከም ዝጸንሐ ክፍለጥ ከሎ፣ ኣብ ውሽጢ 10 መዓልታት ብድምር ኣስታት 13 ሚልዮን ባጤራ ናይታ ሃገር ናብ ሕሳቡ ከም ዘሰጋገረ ተሓቢሩ። ፖሊስ ጃካርታ ጥርጡር ኣባል መርበባዊ ገበን ድዩ ኣይኮነን ንምርግጋጽን ነቲ ዝተሰንዐ ኮዳት ኣብ ምድላው ዝተሓባበሩ ወገናት ንምርካብን ኣብ ዕቱብ መርመራ ተጸሚዱ ከም ዘሎ ዝገለጹ ጸብጻባት፣ ጥርጡር ቀሪቡሉ ብዘሎ ክስታት ገበነኛ ኮይኑ እንተ ደኣ ተረኺቡ ክሳብ 12 ዓመት ማእሰርቲ ከፍርዶ ከም ዝኽእል ተሓቢሩ። ፖሊስ ስጳኛ ኣብ ኤውሮጳ ካብ ዝተራእዩ ሓያሎ መመስርሒታት ማለት ላቦራቶሪታት ኮኬን እቲ ዝዓበየ ምዃኑ ዝእመነሉ ክቆጻጸር ከሎ 18 ጥርጡራት ክቐይድ ከም ዝኸኣለ ኣፍሊጡ። ፖሊስ እታ ሃገር ወሲኹ ኣብ ዝሃቦ መግለጺ፣ ኣባላት ጉጅለ ናይቲ ገበን ኮሎምቢያውያንን ሜክሲኮውያንን ዝርከብዎም ዜጋታት እታ ሃገር ምዃኖም ብምግላጽ፣ ዓመት መመላእታ መዓልታዊ ኣስታት 440 ፓውንድ ዝምዘን ኮኬን ብምምስራሕ ብመገዲ መርበባቶም ናብ ዕዳጋታት ዓለም የከፋፍሉ ከም ዝነበሩ ገሊጹ። ጥርጡራት ናይ ምሓዝ ወፍሪ ምስ ፖሊስ ፖርቱጋልን ኮሎምቢያን ብምትሕብባር ከም ዝተኻየደ ዝገለጸ ፖሊስ ስጳኛ፣ እቲ ኣብ ኣውራጃ ፖንተቨድራ ዝተደኮነ መጠን ግዙፍ ላቦራቶሪ ኣብ ትሕቲ ቁጽጽር ፖሊስ ድሕሪ ምውዓሉ፣ 1300 ኪሎ ግራም ዝምዘን ዘይተመስርሐ፣ 151 ኪሎ ግራም ድማ ዝተመስርሐ ኮኬን ክርከብ ከም ዝኸኣለ ኣረዲኡ። እቲ ላቦራቶሪ ብእብረ ብዝሰርሑ ክኢላታት ብዘይምቁራጽ 24 ሰዓታት ኮኬን የመስርሕ ከም ዝነበረ ወሲኹ ዝሓበረ ፖሊስ፣ ንመመስርሒ እቲ ዕጸ ፋርስ ዘገልግል ኬሚካላትን ዝተፈላለዩ ኢንዱስትሪያዊ ናውትን ዝዕቀበሉ መኽዘን ኣብ ጥቓ ከተማ ማድሪድ ክርከብ ምኽኣሉ እውን ኣነጺሩ። ፖሊስ ስጳኛ ነዚ ዘይሕጋዊ መርበብ ክበጣጥስ ዝኸኣለ፣ ጉጅለ ገበን ላስ ፓልማስ ምስ ናይ ኮሎምቢያ ነጋዶ ዕጸ ፋርስ ዘራኸቦም መርበብ ከም ዝጸንሖም ካብ ወርሒ ጥቅምቲ ጀሚሩ ድሕሪ ዘካየዶ ጽዑቕ መርመራታት ምዃኑ እዩ ዝፍለጥ። ናይ መወዳእታ ዜና ፖሊስ። ሓድሽ መርበብ ማዕከን ዳታ ኢንተርፖል ኣብ ምቅላዕ ገበናት ሓጋዚ ኮይኑ ከም ዝረኸቦን፣ ሓደ ሰዓት ኣብ ዘይመልእ ግዜ ኣብ ማዕከን ዳታ ኢንተርፖል ዝተኸዘነ ኣስታት 1.8 ሚልዮን ኣሰር ኣጻብዕ ምውካስ ዝከኣል ምዃኑን ፖሊስ ዱባይ ሓቢሩ። ዳይሬክተር ጀነራል ክፍሊ ፎረንሲካዊ መርመራን ስነ ገበንን ሜጀር ጀነራል ኣሕመድ ጣኒ ቢን ጋሊታ ተፈጢሩ ንዘሎ ምዕባለ ኣመልኪቱ ኣብ ዝሃቦ መብርሂ፣ ፖሊስ ዱባይ ፈላማይ ተጠቃሚ ናይቲ ማዕከን ዳታ ኣሰር ኣጻብዕ ምዃኑ ብምጥቃስ፣ ፈጻሚኦም ዘይተፈልጡ ዝተሓላለኹ ገበናት ኣብ ምፍታሕን ተሓታትነት ኣብ ምንጻርን ኣዝዩ ኣገዳሲ ምዃኑ ገሊጹ። ሓላፊ ዕቃበ ብረት ካፕቴን ኢንጂነር መሓመድ ዓብዱላህ ኣል ሻምሲ ብወገኑ፣ እዚ ሓድሽ መርበብ ማዕከን ዳታ ኣሰር ኣጻብዕ ኣብ መስርሕ መርመራ ዝርከቡ ተተኮስቲ ምስ ኣሰር ኣጻብዕ ኣብ ኢድ ሲቪል፣ ናይ ጨመተ ክለባት፣ ወታደራዊ ትካላትን ከምኡውን ካብ ቦታ ፍጻመ ገበን ዝተኣከቡ ተተኮስትን ብምንጻር ኣቐዲሞም መሳርሒ ገበን ኮይኖም ምንባሮምን ዘይምንባሮምን ንምርግጋጽ ከም ዝከኣል ኣረዲኡ። ብመሰረት ዓለም ለኻዊ ፖሊሲታትን መምርሒታትን፣ እዚ ሓድሽ መርበብ ንዝኾነ ተጠቃሚ ኢንተርነት ክፉት ዘይኮነን ምስጢራውነቱ ዝተሓለወን ምዃኑ ወሲኹ ዝሓበረ ኣልሻምሲ፣ ፖሊስ ዝተፈላለያ ሃገራት ሓበሬታታት ብምልውዋጥ ዕዉት መርመራዊ ንጥፈታት ከካይዱ ከም ዝኽእሎም ኣነጺሩ። እምበኣርከ ዝኸበርኩም ዝኸበርክን ሰማዕቲ ድምጺ ፖሊስ፣ ንሎሚ ዝተዳለወ ሰሙናዊ ዜና ፖሊስ ኣብዚ ዛዚምና ኣለና። ምስ ዝተረፉ መደባት ድምጺ ፖሊስ እሓድገኩም። ሰላም። ክቡራትን ክቡራን ሰማዕትና፣ ኣብ መደብ ምክልኻል ገበን ብጎነጻዊ መቕጻዕቲ ኣብ ልዕሊ ጓሉ ናይ ሞት ጉድኣት ምስ ዘብጽሐ ጥርጡርን ሓላፊ መርመራ ገበን ካልኣይ መደበር ፖሊስ ዞባ ማእከልን ናይ ዝተኻየደ ቃለ መሕተት ኤርምያስ ኣስፍሃ ኣዳልይዎ ኣሎ። ናብቲ መደብ ከብለኩም። ወላዲ ንውላዱ ጽላል ኮይኑ ብሓልዮትን ምክትታልን ከዕቢ ሓላፍነት ኣለዎ። ንውላዱ ግቡእ ኣልያን ኣተሓሕዛን ምስ ዘይገብረሉ፣ ውላዱ ግዳይ እከይ ተግባራት ክኸውን ዘለዎ ተኽእሎ ርሒብ እዩ። ገለ ገለ ወለዲ ነዚ ቅኑዕ መንገዲ ብምጉሳይ፣ ብጎነጽን ምፍርራሕን ክቐጽዑ ክብሉ ንደቆም ንኸቢድ ሳዕቤናት ዘቃልዑ ውሑዳት ኣይኮኑን። ንሎሚ ጥርጡር ተመስገን ኪዳነ ኒቆዲሞስ ኣብ ልዕሊ 16 ንዝዕድሚኣ ጓሉ ንያት ተመስገን ኪዳነ ዝተኸተሎ ግጉይ ኣገባብ መቕጻዕትን ዘኸተሎ ናይ ሞት ሳዕቤንን ክንድህስስ ኢና። ሰናይ ምክትታል። ጥርጡር ንጓሉ ኣብ ዝተፈላለዩ ኣካላታ ከም ዝቐጥቀጣ፣ ድሕሪኡ እውን ምስ ሓጺን ናይ ዓራት ከም ዝተጋጨወትን ከም ሳዕቤኑ ከኣ ኣብ ጸጋማይ ወገን ርእሳ ብዝሰዓበ ጥልቀት ዘለዎ ማህረምቲ ንሞት ከም ዝተቓልዐትን እዩ ሰነዳት መርመራ ዝሕብር። እወ፣ ኣብ ዕለት 20 ወርሒ 1 23 ሰዓት 9:55 ኣቢሉ ሰብ ዝተሃርመ ኣብ ሕክምና ኣትዩ ኣሎ። ጉዳይ ከኣ ናይ ከባቢኹም ስለ ዝኾነ ምጹና ዝብል ካብ ኦሮታ ቴሌፎን ተደዊልና ናብ ኦሮታ ንኸይድ። ኣብ ዝኸድናሉ ተኸሳሲ ተመስገን ኪዳነ ኒቆዲሞስ ኩርምይ ኢሉ ኮፍ ኢሉ ጸንሓና። እንታይ እዩ ተበልካ ንሓኪም ተዛረብና ከኣ ሰብ ዝተቐትለት ኣላ ኣብዚ። ተኸሳሲ ወዲቓ እዩ ዝብል ዘሎ። እንተኾነ ግን ነብሳ ብኸቢድ ታሪማ ትመስል ዝያዳ ረኣያ ስለ ዝበለኒ ምስ ዶክተር ኮይንና ኣካላት መዋቲት እንተሪኤና እዚኣ ጥዕይቲ ኣካል ኣለዋ ክትብላ ኣይትኽእልን ኢኻ። ብኸቢድ ምሉእ ኣካላታ ተጨፍጪፉ፣ ኩሉ ሰንቢሩ፣ ምሉእ ሒቖኣ፣ ኢዳ ደንብዩ፣ ክሳዕ እግራ እንታይ ዓይነት ከምዚ ናይ ፈረስ ዓይነት ኩርማጅ ጌርካ ትውዓልካላ ትመስል ኣብቲ ምሉእ እቲ ሒቖ ኣካላታ። ኣብ ርእሳ ጸጋማይ ጎኒ ጥልቀት ዘለዎ ማህረምቲ ጠንቂ ሞት እውን ንሱ እዩ ክትብሎ ትኽእል። እዝና ከይተረፈ ነኺሉ እዩ ጸኒሕና። ነኺሉ እዝና ብበሊሕ ነገር። እዚ ምስ ተዓዘብና ቀጥታ ኢና በቃ ቀዳማይ ጥርጡር ጌርና። እንታይ ኮይና ዝበልናዮ ከዓ ወዲቓ እዩ ትብል እሱ ትነቅስ። ኣብ ትሕቲ ቁጽጽር ኣእቲና ማለት እዩ። እቲ ዘድልየና መስርሕ ኣብ ዘካየድናሉ እዚ ክትብሎ ኣይትኽእልን ኢኻ። በሲሉ እዩ በቃ። ከምዚ ኣብ ውዑይ እቲኻ ዘውጻእካያ ኢኻ ክትብሎ ትኽእል። ጸሊሙ ምሉእ ኣካላታ ብኸቢድ ተጨፍጭፋ ስለ ዝነበረት ህይወታ ምሉእ ብምሉእ ወላ ሓካይም እውን ምስ ሓካይም ኣብ ተዘራረብናሉ ግዜ ዝወሰደ እዩ። እቲ ዘጠራጠረና ይብል ወዲቓ ይብል ንባዕሉ ከዓ ግዜ ዝወሰደ እዩ። እቲ ማህረምትስ ሞትሲ ግዜ ወሲዳ እያ። መፂኣትና ስለ ዝበሉ፣ እዚኣ ሰሓቢኣ እያ እሞ ተደቢቓ እያ ውዒላ ዘላ ወይ ግዜ ዝወሰደ ድሕር ኮይኑስ ገለ ነገር ኣሎ ብዝብል ቀጥታ ንዕኡ ኣብ ትሕቲ ቀይዲ እቲና፣ ምርመራ ናብ ዝጀመርናሉ ተኸሳሲ። ምኽንያቱ እዛ ሰብ እዚኣ ምስቲ ዝተዓዘብናዮ ጠንቂ ሞት ሰብ ምውዳቕ ከም ዘይኮነ ስለ ዘረጋገፅና፣ ካልእ ድሕረ ባይታ ክህሉ ስለ ዝኽእል፣ ዕቱብ መርመራ ኣብ ዘካየድናሉ፣ ተኸሳሲ ወላ እኳ ንግዚኡ ንዝተወሰነ ግዜ ወዲቐ እያ ክብል እንተፈተነ፣ ኣብ መጠረሽታ ግን እቲ ሓቂ ምፅእዎ ማለት እዩ። ንውላዱ ባዕሉ ከም ዝቐተላ። ብኸቢድ ንኽቐጽዓ ዝደረኾ ምኽንያት እንታይ እዩ? ነቲ ጉዳይ ዘጻረየ ሓላፊ መርመራ ገበን ካልኣይ መደበር ፖሊስ ዘወልዳይ ንጉሰ ከረድእ ከሎ፣ ሽኮር ኣልዒልኪ ኣመላለኪ ቅድሚ ሕጂ ብዝብል ቁልፊ መጀመርያ ኣምፂአ ብል ሕጂ ኣብ መጠረሻ ክኣምን ከሎ ብቁልፊ ክሃርማ ፈቲነ። ዝተፈላለዩ ኣካላት እዚ ኩሉ ስምብራት ትሪኦ ዘለኻ ብቁልፊ እየ ቅድም ቀፂለዮ። ደሓር ምስ መረራ በቲ ቁልፊ መሊሰ ከዓ ክትሕቆፈኒ ጀመረት። በትሪ ረኺበ፣ ቅጥን ዝበለ በትሪ ምስ ረኸብኩ ከዓ ብበትሪ ከዓ ኣትየያ። ብበትሪ ርእሳ ይገድፍ፣ ኢዳ ይገድፍ፣ ሙሉእ ኣካላታ ብዝመፀለይ በቃ ዝገድፎ ነገር የብልን። ኣብ ኣካላታስ ወላ ዓይና እውን ዕድል ኣይረኸበን እምበር ዓይና እውን መንቆራ ብዝተፈላለየ ኣካላታ እቲ ማህረምቲ ቀፂሉ፣ ቆልዓ ከዓ ክትፃወሮ ኣይከኣለትን። ኣስካሕኪሕዋ ባባ እንዳበለት ክትሓቕፎ፣ "ግደፈኒ፣ ምሓረኒ ባባ፣ ግደፈኒ ባባ፣ ባባ ግደፈኒ" እንዳበለት ክትሓቕፎ ብዝፈተነትሉ፣ መሊሱ ዓራት፣ እዚ ልዕሎን ትሕቶን ኣሎ ዓራት፣ ናብቲ ዓራት ደርብያ ይብል። ኣብቲ ዓራት ምስ ደርበያ እዛ ጠንቂ ሞት ንብላ ዘለና ኣብ ጸጋማይ ርእሳ ብበላሕ ተሃሪማ እሳ ሕጂ ኖኽ ኢለያ ንባዕላ ጥልቀት ዘላ ተህረም። ንባዕሉ ምስ ዘጋብ ሽዑ እውን ቆልዓ ምክንያቱ ምስ ጎበዝ እያ፣ መንእስ ንእሽተ እያ። ነዚ ኩሉ ማህረምቲ ተፃዊራ እውን ገና ባባያ እንዳበለ ክትሕቆፎን፣ "መሓረኒ በጃኻ ግደፈኒ፣ ከምኡ ይገብርኒ እየ" ክትብል በዘን ክልተ ማንካ ዘይጠቕማ ኣብ ሽኮር ኣልዒልካ ኢልካ ተገምጢሉ መሊሱ ከዓ ደጊመያ ይብል። ኣብቲ ዓራት ምስ ኣውደቓ ከዓ እዛ እዝና ጸጋመይቲ እውን ነኺላ ማለት እዩ። እዝና ተቐዲዱ ካብኡ እቲ ማህረምቱ ምስ ቀጸለ ቆልዓ ሽዑ ዘርጋሕ ኢላ ወዲኣ ማለት እዩ። ደኺማ ምስቲ ማህረምቲ ደም ኩሉ ሙሉእ ነብሳ ጨቂዩ ደም ዘርጋሕ ምሰለት ሽዑ እውን በታ ተጋግዮ ክጠዓስ ዝግብኦ ነይሩ፣ ኣይተጣዕሰን። ወላዲኣ ነዚ ኩሉ ጭካነ ድሕሪ ምፍጻሙ ተቐላጢፉ ናብ ሕክምና ይወሰዳን። ስለምንታይ? ሓፍቱ ክስስቲ ሰለማዊት ኪዳን እውን ነዚ ኣስካሕካሒ ፍጻመ ብዓይና ተዓዚባቶ ከተብቅዕ መርትዖታት ከተጥፍእ እያ ተጓያ። ስለምንታይ? ሓላፊ መርመራ ገበን ክምልስ ከሎ፣ ተጣዒሱ ሰብ እዚ ሽዑ ኣብቲ እዋንቲ፣ ንሕክምና ክጓየ ነይርዎ ወይ ንሕክምና ክብፅሕ ንፖሊስ እውን ክሕብር ነይርዎ። ሽዑ ሓፍቱላ ንባዕላ ሕጂ ኣብዚ ፍጻመ እዚ ነዛ ቆልዓ እዚኣ ምስ ሃረም ዘርጋሕ ምሰለት ኣብ መሬት እቲ ዝወሰዶ ስጉምቲ ጎዩ ንሕጊ ክሕብር ዝግብኦ ወይ ህፁፅ እውን ንሕክምና ክወስዳ ዝግብኦ እንታይ ገይሩ? ኣብቲ መሬት ዘርጋሕ ኢላ ኮላ ገዲፍዋ ንበረኽኡ እዩ ከይዱ። ደጊኡ ከይዱ ሽጋርኡ ወሊዑ ሽጋራ ክስሕብ ኣብቲ ትኳናት ኮፍ ኢለ ምስየ ይብል እሱ። ሰዓት 4 ፈረቓን ዘጋጠመ እዚ ፍጻመ እዚ ገዲፍዋ ከይዱ ኣብኡ ምስዩ ማለት እዩ። ድሕሪ ግዜ ካልኣይቲ ተኸሳሲት፣ ሓፍቱ ማለት እያ ንዕኡ ኣብቲ እዋን እቲ ቤተክርስትያን እያ ነይራ። መፂኣ ንሳ ከዓ እዚ ፍጻመ ቆልዓ ዘርጋሕ ኢላ ምስ ጸንሓታ ክትገብሮ ዝግባኣ ስጉምቲ ሕክምና ክትጓየ፣ ፖሊስ ክትሕብር ዝግባኣ እሳ እውን ንባዕላ፣ ነቲ መርትዖ ንኸተጥፍእ ቆልዑ ጸኒሖም እዮም፣ ኣሕዋታ ጸኒሖም እዮም ኣብቲ ገዛ ኣሕኪሖም ሳብኡ ተዘርጊሓ ቆልዑ ህፃናት ኣለዉ፣ ንኣሽቱ ህፃናት ኣለዉ ደቁ። እቲ ኩነታት ዝገብርዎ ነገር የብሎም፣ ንሶም ህፃናት ስለ ዝኾኑ ኣብኣ ከም ዝቐተላ ፈሊጣ እዚኣ ከዓ ወዲቓ እያ ንምባል ሙሉእ ነብሳ ሓፂባ ክዳና ቀይራ ብድሕሪኡ ኣብ መንጎ ኮፍ ኢሎም ደቢቖማ ኣብቲ ገዛ ድሕሪ ምምሳዮም ንሱ መፂኡ ተረዳዲኦም ንሕክምና ታክሲ ዝምፅእ ኮይኑ ሽዑ ዝሒላ እያ እዚኣ። ኣብ ሕክምናስ ናይ ሰዓታት ግዜ ወሲዳ እያ። ካብ ባሻውል ታሪማ ውዑይ እውን ታሪማ እውን ሽዑ ዝመፀት ኣይኮነትን፣ ግዜ ዝወሰደ እዩ። ብድሕሪ እዚ ሰዓት 4 ፈረቓን ዝተፈፀመ ቅትለት 9:55 ሕክምና በፂሓ ማለት እዩ። ክዳን ቀይራትለያ ግን እቲ ደም ዘርቕ ስለ ዘሎ ናይ ርእሲ እኸይ ስለ ዘሎ ጀበብ ኢሉ እቲ ማይ ከዓ ንርእሱ እቲ ርእሳ እንተሓስክዋ ሲ ጠልቂ ፀኒሕኒ እቲ ሕክምና እንታይ ኩሉ እቲ ማህረምታ ክርኢ ኢልና ሙሉእ ኣካላት ኣብ ዝፈተሽናሉ ርእሳ ማይ ተርኪሱ። ንምንታይ ማይ ተርኪሱ ደኣ እዚ? ካብዚ ተበጊሰ እየ ከዓ ንምንታይ እቲ ርእሳ ማይ ስለ ዝፀንሓኒ ዋ፣ ኣብ ማይ፣ እንታይ ገለ ነገር ተገይሩ ኣሎ ብዝብል ኢና እታ ምሕጻብ ትመጽእ ዘላ ሕጂ። እዚ ባዕሉ ምህራሙ ምስ ተኣመነ ኢና ነዛ ሓፍቱ ሰላማዊት ምስ ኣምጻእናያ፣ እንታይ ደኣ ኮይና፣ እንታይ እዩ ጠንቂ፣ እንታይ ረኺብዋ እዛ ቆልዓ ኣብ ዝተባህለትሉ፣ ካብቲ ናቱ ንሳ ትኸፍእ ኣብቲ መጀመርያ። ኦረዲ ዓሻ ማሕላ ኣጽንዕ ከም ዝብሎ፣ በታ ወዲቓ ክውድኡ ስለ ዝወሰኑ፣ ወዲቓ። ባዕለይ እንድየ ቤተክርስትያን ጸኒሐ ምስ መጻእኩሲ፣ ቆልዑ ወዲቓ ኣላ ምስ በሉኒ፣ ሰንቢደ መጺአ ኣልዓሉኒ ኢለ ኣብ ሳሎን ኮፍ ኣቢለያ። ካብቲ ሰላም ንባዕላሲ ክልተ ሰለስተ ግዜ ወዲቓ ትብለካ። ነቲ ማህረምቲ ካልእ ከተምስል እንድያ። እወ። ኣብቲ ሳሎን ኣጸግዓ እሞ ትወድቕ። ኣነ ከኣ ጠምያ ከይትኸውን ኢለስ መግቢ ከምጽኣላ እፍትን ነይረ። ኣብ ከምዚ ከም መግቢ ከምጽኣላ እንዳበልኩስ ትወድቕ ትትእስእ እያ ነይራ። ሕጂስ ብኸምዚ ተደጋጊሙ እቲ ማህረምቲ ኢላ ተመኽረ ንባዕላ ንሳ እዚኣ ሕጂ። ኣብ ማይ ካብ ምንታይ ኣትያ እያ ጠልቅያ ነይራ? ደሓን ኩሉ በጺሕናያ ስለ ዘለና ንዓ ምስ ተባህለት፣ እወ ክዳና ብደም ጨቂዩ ስለ ዝጸንሐ ድሕሪ ክንደይ ምዕልባጥ እቲ ሓቂ ተምጽኦ ማለት እዩ። ከም ወላዲት ክትርህርህ ግባኣ። ምስኣ እዮም ዓብዮም። ንሱ ዝገብረሎም የለን። ደገ ደገ እዮም። ነዞም ደቂ ሓዋስ ባዕላ እያ ትናብዮም። ምስኣ እያ ተዕብዮም። ከም ወላዲት ኮይና ክትርህርህ ዝግባኣ። ንሳ እውን ኣብቲ ክፋእ ናይ ሓዋ ደጋፊት ኮይና ፍጽም ወዲቓ እያ ክትብል ፈቲና። ስለዚ መወዳእታ እንታይ መልእኽቲ ተሕልፍ ንኻልኦት ስድራ ቤታት? እወ፣ ስድራ ቤታት ካብዚ ክመሃሩ ኣለዎም ጥራሕ ትብል። እዛ ውላድካ እዛ ወጠፍ ንብላ እኳ ጌጋ እባ እያ። ኣብ ሰለፉ ዝሓሰብካዮ፣ ማዕኮር ዝሓሰብካዮ ዓይኑ ክትሃርም ኢዱ ክብለካ፣ ቆልዓ ቆልዓ እዩ። ወስ ዝበልካ እኳ ጥራሕ ክሃርመኒ ኢሉ እታ ኢዱ እዩ ከልዕል። ኩሉ ግዜ ቆልዓ ወስ ክትብሎ ከለኻ ክከላኸለካ ጥራሕ እዩ ዝፍትን። ክከላኸለካ ክብል ከኣ ወይ ዓይኑ ክትረክብ ኢኻ ወይ እዝኑ ክትረክብ ኢኻ። እታ ቀላል ነገር ሲ ኣብ ገለ ተኣፋፊ ኣካሉ ክትሃርሞ ስለ ትኽእል ብሜላ ክትምዕድ ኮፍ ኣቢልካ ተመዓድካ ውላድካ እዚ ሕማቕ እዩ፣ እዚ ከምዚ እዩ። መሰረቱ ብህፃኑ ከሎ ንውላድ ካብ ከምዚ ነገር ተመሃር፣ ከምዚ ገብሩ፣ ዝሓደ ከምዚ ፍጠር፣ ካብ ከምዚ ነገር ተመሃር፣ እዛ ወደይ፣ እዚ ይከውን፣ ጌጋ እንዲኻ ጌርካ ኢልካ እንተመዓድካዮ ደኣ እምበር፣ በብዝተጋገዮ ድሕር ብዝሓዝካዮ ዝብል ድሕር ኮንካ፣ እዚኣ ኢኻ ትረክብ። ጥርጡር ተመስገን ጓሉ ጌጋታት ክትፍጽም ከላ ብማዕዳን ምኽርን ትረኽበሉ መገዲ ኣብ ክንዲ ምፍጣር፣ ብስነ መጎት ሓይሊ ንጓሉ ክቐጽዕ ክብል ህይወታ ከም ትሓልፍ ምግባሩ ከመይ ይስምዖ? ተመስገን ኪዳነ፣ 43። ስርቂ እዩ። እዛ ቆልዓ እንዳሰረቐት፣ መጀመርያ ከም ዳባ ሕጓ ካባይ ወሲዶማ፣ ኣብ ሰሪቓ እያ ተኣሲራ ኣብ ደባርዋ። ኣምጺኦምለይ፣ ኣብዚ ኸኣ ተደጋጋሚ ስርቂ፣ ካብ ገዛ፣ ካብ ጅባይ፣ ካብኡ ኸኣ ድዕር ጳውሎስ፣ ካብ ድዕር ጳውሎስ ካብኡ ኸኣ ሰሪቓ ጻዕዳ ክርስትያን ተኣሲራ። እንደገና ኣብዚ መጺኣ፣ ኣብዚ ኸኣ ትምህርቲ ገዲፋ እንደገና ጠፊኣ። ኣብዚ ኸኣ ሰሪቓ ጠፊኣ፣ ካብዚ ኸኣ እንደገና ጠፊኣትኒ። እንደገና ንድዕር ጳውሎስ ተመሊሳ፣ ኣብኡ ኸኣ እንደገና ሰሪቓ። ቀሲዐ። ደፊዐያ፣ ክቐትላ ኢለ ከም ዝደፋእኩዋ ናብ ዓራት ከይዳ፣ ሓጺን ሃሪማ፣ እቲ ዓራት፣ ናይ ዓራት ሓጺን ሃሪማ። መጽኣትኒ፣ ንቐጽዓ ኢለ ደፊዐያ፣ እዛ ዝብለካ እያ፣ እዛ ደፊዐያ፣ እዚ ሓደጋ ኣጋጢሙ። ከምኡ ኢለ ኣይሓሰብኩን፣ ቁልፊ እንድዩ እቲ መሃረምቲ። ንእሽተይ በትሪ ከኣ እያ፣ በታ በትሪ ገይረ ቀጺዐያ፣ ኢዳ ሰለፋ ገለመለ ሃሪመያ። ንዒድያ እንድየ ዋላ ሰብ ኣምጺአ ገለመለ ዘራሪበያ እኮ እየ። ማጅሮት ወሲደያ እንድየ ደገር። ኣጋጣሚ ከምቲ ዝብለካ ሓደጋ እዩ። ንዓይ ብጣዕሚ ከቢድ ተሰሚዑኒ። ኖ፣ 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 ክቐትላ ደልየ ኣይኮንኩ፣ እቲ ምድፋእ እኮ። ምስ ንዓይ ምስ መጸትኒ፣ ምስ ደፋእኩዋ እቲ ሓጺን ረኺብዋ። ኮነ ኢለ ንቐትላ ኣይኮንኩን። ስለዚ እንታይ ትብል ኣብ መወዳእታ ንስኻ ከም ወላዲ? እንታይ ተሰሚዕካ ሽዑ? ተሰሚዕኒ ደኣ ሓዘን። ጓለይ እንድያ። ብጣዕሚ ሕማቕ ተሰሚዕኒ። ኣይነበርኩን ከምኡ፣ ዋላ ክትከውን ከላ ኣይነበርኩን፣ ኣነ ሕማቕ እየ ነይረ። ስንባደ ሰሚረ፣ ኣነ ጽቡቕ ኣለኹ፣ ዋላ ሕጂ ጽቡቕ ኣለኹ። ውላድካ ብጎነጽ ምቕጻዕ ሳዕቤኑ ከቢድ ምዃኑ ዝሓበረ ፖሊስ ዞባ ማእከል፣ ቆልዑ እሩማትን ብሉጻትን ኮይኖም ክዓብዩ ተራ ወለዲ ኣገዳሲ ብምዃኑ፣ ኣብ ኣተዓባብዮም ጥንቃቐን ምክትታልን ክገብሩ ከም ዝግባእ ኣተሓሳሲቡ። እዚ ድምጺ ፖሊስ ኤርትራ እዩ። ቀጺሉ ዝቐርብ መደብ ካብ መጽሔት ህዝብን ፖሊስን እዩ። ንሎሚ ኣብዚ መደብ ኣብ ዓምዲ ሕግን ሕብረተሰብን፣ ኣገልግሎት ማእሰርትን ተሃድሶን፣ ቤት ሕግን ስነ ፍልጠትን ኣብ ትሕቲ ዝብል ኣርእስቲ ብካፒተን ሚኪኤል ጸጋይ ተዳልዩ ኣብ መጽሔት ህዝብን ፖሊስን ቁጽሪ 87 ተሓቲሙ ዝወጸ ጽሑፍ እዩ ክኸውን፣ ሙሴ ኪዳነ ከቕርቦ እዩ። ንከታተል። ካብ ዓምድታት መጽሔት ህዝብን ፖሊስን። ሓደ ሓደ እዋን ድጓና እናተባህለ ንዕማማቱ ኣማሊኡ ብዘይገልጽን ኣቋናጻቢ ቃልን ዝጽዋዕ ኣገልግሎት ማእሰርትን ተሃድሶን ኤርትራ፣ ሰፈር ሕጋዊ ዕማማትን ስነ ሕብረተሰብን ሰፈር ስነ ልቦናን ህንጸተ ኣእምሮን ዝኾነ ዓሚቕ ትካል እዩ። ዕማማቱ ኣብ ገበናዊ ሕግን ሕጊ ገበናዊ ስርዓትን ዝሰፈሩ ሓደ ካብ ትካላት ምትግባር ገበናዊ ሕጊ እውን እዩ። ካብቶም መሳርሕቱ ትካላት ማለት ፖሊስ፣ ኣኽባር ሕግን ቤት ፍርድን ሰብ ናይ ምሓዝን ምእራምን ዝኸበደ ጾር ዝስከም ትካል እዩ እንተተባህለ ድማ ምግናን ኣይኮነን። ኣገልግሎት ማእሰርትን ተሃድሶን ብማእሰርቲ ንዝተፈርዱ ተኣረምቲ ሕግን ኣብ መስርሕ ምርመራን ክስን ብቤት ፍርዲ ናብኡ ንዝተሰጋገሩ ቅዩዳትን ዝሕዝ መቕጻዕቲ ናይ ምትግባርን ናይ ምእራምን ዕማማት ዘካይድ ትካል እዩ። ምእራም እሱራት ብቤት ማእሰርቲ ጥራይ ዘይኮነ፣ ኣብ ማእከል ህዝብን ብህዝብን እንተላይ ብምትሕግጋዝ ካልኦት መንግስታውያንን ብሕታውያንን ትካላት ስለ ዝፍጸም ወይ ክፍጸም ስለ ዝግባእ፣ ኣብ ሓያሎ ሃገራት ኣገልግሎት ማእሰርትን ተሃድሶን ካብ ኣብያተ ማእሰርቲ ሓሊፉ ንሕብረተሰብን ንመንግስታውያንን ብሕታውያንን መሻርኽትን ዘጠቓልል ሰፊሕ ትርጉምን ተልእኾን እዩ ዘለዎ። ኣብያተ መእረምታ ወይ ኮሬክሽናል ሰርቪስስ ተባሂሉ እውን ይጽዋዕ። ኣብ ትሕቲ ሕጊ ዝርከብ ሰብ ምስ ፖሊስን ቤት ፍርድን ዝጸንሓሉ ግዜ ብተዛማዲ ሓጺር እዩ። ኣገልግሎት ማእሰርትን ተሃድሶን ኤርትራ ካብ ሓጺር ክሳብ ነዊሕ ዓመታት ዝተፈርዱ ተኣረምቲ ስለ ዝሕዝ፣ ምስ ማእሰርቲ ዝገሃዱ ስነ ልቦናዊ ጸቕጥታት፣ ብገለ እሱራት ዝረአ ኣሉታዊ ጠባያት፣ ስነ ኣእምሮኣውን ኣካላውን ሕማማት፣ ማእለያ ዘይብሎም ስድራ ቤታውን ናይ ናብራን ሕቶታት፣ ምስ ውሑድ ጸጋታትን ሕጽረት መሳለጥያን ክሰምዕ፣ ክፈትሕን ከመሓድርን ዝተላእከ ትካል መንግስቲ እዩ። ናይ ሕጊ ተኣረምቲ ናብ ቅኑዕ መንገዲ ንምምላስ ዕድል ስራሕን ትምህርትን ክፈጥር፣ ሞያዊ ክእለት ክምህር፣ ክብርታትን ስነ ምግባርን ከስርጽ፣ ካብ ወልፍን ሕማቕ ልምድን ንምግልጋሎም ስነ ልቦናውን ሕክምናውን ፍወሳታት ክረኽቡ ክጽዕር፣ ኣብ ጭንቀትን ቅልውላውን ንዝርከቡ ከረጋግእ ገለ ካብ ዕለታዊ ዕማማቱ እዮም። ኣገልግሎት ማእሰርትን ተሃድሶን እዞም ዝስዕቡ ዓበይቲ ዕላማታት ወይ ተልእኾታት ኣለውዎ። ሓደ፣ ንእሱር ብፍርዲ ዝተወሰነሉ ናይ ማእሰርቲ እዋን ምትግባር፣ ዝበደለ ናይ በደሉ መቕጻዕቲ ምሃብ። ክልተ፣ ካብ መቕጻዕቲ ብዝርከብ ትምህርቲ ዝተጋገየ እሱር ይኹን ካልኦት ገበን ከይፍጽሙ ምግታእ። ሰለስተ፣ ሓደገኛታት ዝኾኑ ገበነኛታት ብናይ ሕልፈት ማእሰርቲ ብምሓዝ ወይ ናይ ሞት ፍርዲ ብምትግባር ካልእ ገበን ከይፍጽሙ ብምዕጋት ድሕነትን ሰላምን ሕብረተሰብ ምርግጋጽ። ኣርባዕተ፣ ናይ ሕጊ ተኣራሚ ብፍልጠት፣ ብክብርታትን ስነ ምግባርን ምእራምን ምህዳስን። ሓሙሽተ፣ ናይ ሕጊ ተኣራሚ መቕጻዕቱ ድሕሪ ምፍጻሙ ወይ ድማ ብኣመክሮ ድሕሪ ምውጽኡ ኣብቲ ሕብረተሰብ እግሪ ንኽተክል ወይ ድማ ዳግማይ ንኽወሃሃድ ምሕጋዝ፣ ማለት ስራሕ ንኽረክብ ብምሕጋዝ፣ ሞያ ብምምሃር ወይ ናብ ቤት ትምህርቲ ብምምላስ ወይ ምስ ገለ ኣለይቲ ከም ዝራኸብ ብምግባር። ሽዱሽተ፣ ዝተቐጽዑን ሞያ ተማሂሮም ዝተፋነዉን እሱራት ነበር ንመእረምትኦም ኣብ ተግባር ምውዓሎምን ዘይምውዓሎምን ብዝተኻእለ መጠን ምክትታል፣ ንደጋገምቲ ምጽናዕ። ሸውዓተ፣ ብዱላት ንኽከሓሱ ምስ ካልኦት ሰብ መዚ ፍትሒ ምትሕግጋዝ። ክግለጹ ዝጸንሑ ዕላማታት ኮይኖም፣ ነዞም ዝስዕቡ ዕማማትን ተግባራትን ኣገልግሎት ማእሰርትን ተሃድሶን ድማ ንርአ። እሱራት ካብ ሕጊ ከየምልጡ፣ ንነብሶም ከይጎድኡ፣ ንኣባላትን ኣብ ከባቢኦም ንዝርከቡ ሰባትን ከይጎድኡ ውሑስ ናይ ውሽጥን ናይ ግዳምን ሓለዋ ምክያድ። ይግባይ ዝበሉ እሱራት ምኽሪ ዝረኽብሉ፣ መልስታት ዘቕርብሉን ቆጸርኦም ዝከታተልሉን ኩነት ምፍጣርን ምስላጥን። መሰላት እሱራት ማለት ጥዕና፣ ጽሬት፣ ድሕነት፣ ክብረት፣ ብሕትና፣ እምነት፣ ንብረት፣ ጥርዓን ምምላስን ካልኦት መሰላትን ምኽባር። እሱራት ዝህደስሉ ምቹእ ባይታ ክፍጠር ምስራሕ። ስነ ልቦናዊ ማዕዳታትን ፍልጠትን ንምርካብ ንእሱራት ምስ ክኢላታት ርክብ ምፍጣር። ዕድል ትምህርትን ሞያን ምኽፋት። ዕለታዊ ንጥፈታት እሱራት ብምዕዛብን ብምስናድን ጠባይን ለውጥን እሱራት ምክትታልን ምምዝጋብን። ኣባላት ቤት ማእሰርትን ተሃድሶን ኣብ ሓለዋ ብቑዓት ክኾኑ፣ እሱራት ናይ ምህዳስ ዓቕሞምን ናይ ሕጊ ኣፍልጦኦምን ንኽዓቢ በብእዋኑ ስልጠናታት ከም ዝረኽቡ ምግባር። ስርዓተ ስነዳን ርክብን ምምስራትን ምክያድን። ናይ እሱራትን ኣባላትን ጉልበት ብምውህሃድ ኣእምሮኣውን ጉልበታውን ንጥፈታት ብምክያድ ምልማዕ። ናይ ስራሕ መምርሒታትን ውሽጣዊ ሕጋጋትን ምድላውን በብግዜኡ ምምሕያሽን። ኣብ ዕማማት ምእራምን ምህዳስን ናይ ሚኒስትሪታት፣ ማሕበራት፣ ብሕታውያን ትካላትን ገበርቲ ሰናይን ምድግጋፍ ንምርካብ ዘድሊ ጻዕርታት ምክያድን ርክባት ምፍጣርን። ብኣመክሮ ክወጹ ግቡኣቶም ዘማልኡ እሱራት ናብ ቤት ፍርዲ ብምምልካትን መረዳእታ ብምቕራብን ካብ ማእሰርቲ ከም ዝፋነዉ ምግባር። መቕጻዕቶም ንዝፈጸሙ እሱራት ብሕጊ ከም ዝተለቐቑ ዘረጋግጽ ወረቐት ብምሃብ ምፍናው። ሰብ ናይ ምቕያር ዕማም ጻዕሪ ዝሓትትን ልዑል ወጻኢታት ዘድልዮን ስለ ዝኾነ፣ ኮማዊ ምድግጋፍ ዝሓትት ምዃኑ ክዝንጋዕ ኣይግባእን። እሱራት ንምቕያር ብዘይካ ዕለታዊ ምግቢ፣ መጻሕፍቲ፣ መሳለጥያ ስፖርት፣ መሳለጥያ ባህሊ፣ ናይ ትምህርትን ቴክኒክን መሳርሒታትን ንዋትን፣ ናይ መራኸቢ ብዙሃን መሳርሒታት፣ መጓዓዝያ፣ ህንጻታትን ካልእን የድሊ። ዝኾነ ይኹን ሃገር ወይ መንግስቲ ደገፍ ሕብረተሰብን ኣካላት መንግስትን ከይረኸበ ዘካይዶ ዕማም ኣይኮነን። እዞም ዝስዕቡ መንግስታውያንን ብሕታውያንን ትካላት እሱራት ኣብ ምሕጋዝን ምህዳስን ከም መሳርሕቲ ኣገልግሎት ቤት ማእሰርትን ተሃድሶን ይውሰዱ። ትካላት ማሕበራዊ ጉዳያትን ማሕበራዊ ድሕነትን፣ ሕክምና ውሽጣዊ ሕማማትን ስነ ኣእምሮን፣ ትካላት ትምህርቲ፣ ትካላት ስፖርትን ባህልን፣ ስነ ልቦናዊ ምኽሪ ዝህቡ ትካላት፣ ኣብያተ እምነትን ገበርቲ ሰናይን፣ ማሕበራውያን ሓይልታት ማለት ሃገራዊ ማሕበር ደቂ ኣንስትዮ፣ ሃገራዊ ማሕበር ተምሃሮን መንእሰያትን፣ ማሕበር መምሃራንን ካልኦትን፣ ትካላት ጸጥታ፣ ቤት ፍርድን ምኽባር ሕግን፣ ዝተፈላለያ ካልኦት ሚኒስትርታትን። እዚ ብሓጺር ክጥቀስ ዝተፈተነ ዕላማታትን ዕማማትን እዩ እምበኣር፣ ንኣገልግሎት ማእሰርትን ተሃድሶን ናይ ሕጊ፣ ናይ ስነ ሕብረተሰብን ስነ ልቦናን ስፍራ ዝገብሮ፣ ፍልጠትን ሞያን ዝዓጠቐ ትካል ክኸውን ዝድርኾ፣ ትግባረ ሕግን ሰብኣዊ ለውሃትን ደሪቡ ከም ዝጓዓዝ ዝገብሮ። ትካል እራማ ቤት ፍልጠትን ሰብኣውነትን እምበር፣ ድጓና ዝብል ጽኑሕ መጸውዒ ዘይምልከቶን ነቲ ቃል ንጹግ ዝገብሮን። ካብ ዓምድታት መጽሔት ህዝብን ፖሊስን። ክቡራትን ክቡራን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፒተን ብርሃነ ዘካርያስ፣ ኤርምያስ ኣስፍሃ፣ ሽሻይ ተመልሶ፣ ሙሴ ኪዳነ፣ ዓወት ጠዓመ፣ ብወገን ምውህሃድን ቴክኒክን ተስፊት ገብረሚካኤልን ኣቤል ኣብርሃምን ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰሰናዩ። ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ምኽሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።